ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብን ዲጂታላዊ ዓለምን ዘተኮረ ክኸውን እዩ። ከም ዝፍለጥ እዚ ስልጡን ዘመን ወይ መዋእል ቴክኖሎጂ ተባሂሉ ዝፍለጥ ኣብ ኩሉ ዓውድታት ብፍላይ ከኣ ኣብ ስነ ጥበብ እውን ዓቢ ተራ ከም ተጻወተ ይፍለጥ። ማዕረ ማዕሪኡ ድማ እቲ ናቱ ኣሉታዊ ሳዕቤን እውን ካብ ግዜ ናብ ግዜ እናበረኸ ይመጽእ ከም ዘሎ ይፍለጥ። ብቐንዱ ድማ ኣብቲ መሰል ዋንነት ኣተኲርና ከነድህብ ኢና። ኣብዚ ኣብ ስቱድዮና ድማ በዓል ሞያ ሕግን ናይ ሕጊ ኣማኻርን ጠበቓን ከምኡ ድማ ኣብ ዝተፈላለየ ክፍለ ግዜታት ናብ ስነ ጥበብ ኣተኲሩ፣ ብዘይካዚ ድማ መምህር ናይ ሕጊ ኣቶ ዜናዊ ሃይለ ተረኺቡ ኣሎ። ዳርጋ ስነ ጥበበኛ እውን ክንብሎ ንኽእል፣ ኣብ ስነ ጥበብ ኣተኲሩ ብዙሕ ኣስተምህሮታት እውን ስለ ዝሃበ፣ ምክታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ኣቶ ዜናዊ ሃይለ፣ ደጊመ እመስግነካ። ኣብ ዝሓለፈ 4-5 ዓመት ዝኸውን ብዛዕባ መሰል ዋንነት ዘተኮረ እዩ ትሕዝቶና ነይሩ። ከምቲ ዝኣተናዮ መብጽዓ ድማ ሎሚ ኣብቲ ዲጂታላዊ ዓለም መሰል ዋንነት ከመይ ዝኣመሰለ ጽልዋ የጋጥሞ ኣሎ? ኣብዚ ዓለም እዚ ማዕረ ማዕረ እቲ ኣብ ቁጠባ፣ መራኸቢታት፣ ብዓቢኡ ድማ ኣብ ስነ ኣእምሮን ሕብረተሰባት ዘጋጥም ዘሎ እቲ ካልእ ኣሉታዊ ሸነኽ እንታይ ይመስል ከም ዘሎ ክንዛረብ ቃል ኣቲና ነይርና። ናይ ሎሚ ኣርእስትና ኣብኡ ክኸውን እዩ። ንምትእስሳር ዝኣክል ዲጂታል ዓለም ንስነ ጥበብን ንመሰል ዋንነትን ከመይ ይጸልዎ ኣሎ? ሕራይ፣ ብመሰረቱ ሊቃውንቲ ለይትን መዓልትን ከይደቀሱ ዝሓድሩን ዝውዕሉን ምዕባለ ናይ ዓለም ዓቢ ኣበርክቶ ዝገብሩ እሶም እንድዮም ክምስገኑ ዝግባእ። ምኽንያቱ እዚ ዘለናዮ ዘመን ናይ ዲጂታል ዘመን ዓቢ ዝላ ኣብ ኩሉ ህይወት ናይ ደቂ ሰባት መቐይሮ ዘምጸ እዩ። ግን ከም ሳዕቤናት ናቱ ሕጂ ኣብ ናይ መሰል ደራሲ ወይ ናይ ስነ ጥበባዊ ስርሓት ወይ ከኣ ብሓፈሻ ኣብቲ ናይ ኣእምሮ ንብረት እንብሎ ብዙሕ ኣበርክቶ እኳ እንተገበረ ግን ጸገማት ኣሎ። ምኽንያቱ ሓደ ካብቲ ናይ ዲጂታል ጸገም ኣየር ብኣየር እዩ። ኣብ ኣየር እዩ ዝፍኖ። ምስ ናይ መራኸቢታት ማሽን ምስ ማሽን እዩ ዝዛረብ። ኣብ ኮምፒውተር ኣቲኻ ካብ ኮምፒውተር ምስኡ እዚ ናይ ኮሙኒኬሽን ናይ መራኸቢታት ምዕባለ ዘምጽኦ ኣብ ኮምፒውተር ምስ ጸዓንካዮ እንደገና ብዌብሳይት ድዩ ብኢንተርኔት ድዩ ምስ ተዘርግሐ እዚ ነቲ ዋንነት ብጣዕሚ እዩ ዘፍኩሶ። ዋንነት ናይ ኣእምሮ ንብረት ኣዝዩ ሽግር እዩ ዝፈጥረሉ ዘሎ። ሕጂ እንታይ እዩ እዚ ናይ መራኸቢታት ምዕባለ፣ እዚ ናይ በዓል ድሕረ ገጻት፣ ናይ በዓል ዩትዩብ፣ ናይ በዓል ዌብሳይትስ ብምሉኡ እዚ ሕጂ ኣብ ዝኾነ ኮምፒውተር ኢኻ ትረኽቦ እንተ ደኣ እቲ መራኸቢታት ተራኺቡ ሃልዩ ኮይኑ። ንኣብነት ብፋይበር ኦፕቲክስ ድዩ ወይ ብሳተላይት ድዩ ምስ ተራኸበ እቲ ንብረት ናትካ ኣይከውንን እዩ። ክትቆጻጸሮ ኣይትኽእልን ኢኻ። ካልኦት ሰባት እዮም ዝጥቀምሉ። ሕጂ እንታይ እዩ ብዙሕ ኣብ ዌብሳይታት ኣትዮም ወይ ኣብ ድሕረ ገጻት ኣትዮም ብዙሕ ነገራት ይሰቕሉን የውርዱን። እቲ ምስቃልን ምውራድን ሕጂ እዚ ዳውንሎድ ንብሎ ብውሑድ ገንዘብ ወይ ብውሑድ ኣገልግሎት ኢኻ ትጥቀመሉ። ሕጂ እቲ ቀንዲ ዋና ናይ ኣእምሮ ንብረት ብዙሕ ተጠቃምነት ኣይረክብን እዩ ካብዚ። ያውም ብዙሕ ዘይኮነስ ዋላ ኣይረክብን እዩ እንተበልካ እውን ድፍረት ኣይኮነን። ሕጂ ናይ ብሓቂ ከቢድ ነገር እዩ ንኽትቆጻጸሮ፣ ንብረትካ ከሎ ንስኻ ከምዘይ ዋና ብዙሕ እቶት ከይረኸብካሉ፣ ዝኾነ እቶት እውን ከይረኸብካ ካልኦት ሰባት ዝያዳ ይጥቀምሉ። ብሕልፊ ኣብዚ ግዜ እዚ ሕጂ ዘሎ ምስዚ ናይ በዓል ዩትዩብ፣ ናይ በዓል ዓበይቲ ናይ ማሕበራዊ ሚድያ። እው፣ ማሕበራዊ ሚድያ፣ በዓል ጉግል፣ በዓል ገለ ኣዝዩ በቃ ሰባት እናተሸገሩ እዮም። ኩሉ እቲ ናይ ስነ ጥበባዊ ስርሓት ይኹን ዋላ እቲ ናይ ኣእምሮ ንብረት ብሓፈሻ ኣብ ንግዲ፣ ናይ ንግዲ ምልክት፣ ኣብ ናይ መሰል ደራሲ፣ ኣብ ናይ ፓተንት፣ እዚ ናይ ምህዞ ብዙሕ እዮም ዝሽገሩ። ምኽንያቱ ዋላ ሕጂ ብዝቐረባ ግዜ እዚ ናይ ኮሮና ቫይረስ መድሃኒት ተረኺቡ ምስ ተባህለ ኣብኡ መዓት ምስርራቕ እዩ ነይሩ። ኣብ ኣቲኻ ኣብቲ ናቶም ዌብሳይት ኣቲኻ ብዙሕ ሓበሬታ ይስረቕ እዩ። ብሚልዮናት ዝትመን ብዙሕ ሽግር እዩ ዘሎ ብዚ ናይ ዲጂታል ኣብ ዓለም። እቲ ኣበርክቱ ቀሊል ኣይኮነን። ግን ክትሪኦ ከለኻ ማዕረ ማዕሪኡ ከዓ እቲ ዘሎ ጸገማት እውን ኣሎ። እቲ ጽልኡ ክብድ ዝበለ እዩ። ምናልባት ብዙሕን ቅቡልን ኮይኑ ዘሎ እቲ ርትዓዊ ኣጠቓቕማ ዝብል እዩ። ምኽንያቱ ከም ዝጠቐስካያ ቅድም ኣቢልካ ቅድም መወከሲ መጽሓፍቲ ተባሂለን ናብ ኣብያተ ንባብ ዝነበራ ውሱናት መጽሓፍቲ ዘህልኽኦ ዝነበራ ግዜ ንተጠቃምነት፣ ንኣገልግሎት፣ ንዕድሚኡ እውን ኣዝዩ ጸንቃቕ እዩ ነይሩ። ኣብዚ እዋን ግን ዳርጋ ናብ ምስ ተመስርሐ ናብ ዲጂታላዊ ምስ ኮነ ዳርጋ ኣብ ሓደ እዋን ክሳብ ዝደለኻዮ ቁጽሪ መወዳእታ ዘይብሉ ተጠቃምነት ኣለዎ። ሓደ እሱ ኣብ ቦትኡ ኮይኑ እቲ ርትዓዊ ኣጠቓቕማ ንብሎ ኸ ኣብ መሰል ዋንነት ከመይ እዩ ዝኣመሰለ እዩ? ሕጂ ርትዓዊ ኣጠቓቕማ በቲ ናይ ግቡእ ትርጉም ናይ ኣእምሮ ንብረት ንነፍስኻ ክትጥቀመሉ ከለኻ እተውፅኦ፣ ንኣብነት ሕጂ ናይ በረኸት መንግስተኣብ ደርፊ ትፈትዋ እንድሕር ኮይንካ ነታ ካሴት ኣብቲ ናይ ግዜ ኣናሎግ ከሎ ካሴት ንዓ ንበይና ኢኻ ትቐድሓ። ሕጂ ሽግር ዘሎ ግን ርትዓዊ ኣጠቓቕማ ክትብሎ ኣዝዩ ኣጸጋሚ። ምኽንያቱ ሓደ ግዜ ካብ ወይ ኣብዚ ናይ ጉግል ኣቲኻ ወይ ኣብ ናይ ዝኾነ ናይ ኢንተርኔት ሰርቪስ ኣቲኻ ዳውንሎድ ምስ ገበርካዮ ነሽሓት ሰባት ኢኻ ትዕድል ንስኻ። ምኽንያቱ ሶፍት ኮፒ እዩ። እዚ ቀሊል ቅዳሕ ኢና ንብሎ። እዚ ቀሊል ቅዳሕ እዚ ሕጂ ምስ ቀዳሕካዮ ብፍላሽ ጌርካ ወይ ብዝኾነ ናይ ምስዚ ዘሎ ቴክኖሎጂ ኣብ DVD ድኻ ትቕይሮ። ሓደ መምህር ዮሴፍ ዝብልዎ ኣሎ፣ ሎሚ ሰበይቲ ሓዊ ክትልምን ኢላ ትመጽእ እሞ ሽዑ ፊልም ክርእዩ ጸንሕዋ ወይ ዝኾነ ናይ ሙዚቃ እንታይ ደኣ እዚኣ፣ እዚ ደኣ ፍላሽ እዩ ከምዚ እዩ እሞ ዘይትቡኒ ደኣ ንዓይ ኢላ ሓውን ፍላሽን ሒዛ ትኸይድ። ሕጂ እቲ ርትዓዊ ኣጠቓቕማ ከምቲ ናይ ኣብ ኣናሎግ ከሎ ዝነበረ ኣይኮነን። ምኽንያቱ ሎሚ ንስኻ ሓንሳእ ዳውንሎድ ጌርካ ምስ ወሰድካዮ ነሽሓት ሰባት ኢኻ ትዕድል፣ ዋላ ክሸጦ እውን ትኽእል ኢኻ። ዋላ እውን ሕጂ እዞም ናይ ካልእ ኣብዚ ናይ ንግዲ ዓለም ዘለዉ ናይ እዞም ኣብ ናይ በዓል ዩትዩብ በዓል እዚ ኣብ ዌብሳይታት ከየፍቀዱ ንዋናታት እውን ይሰቕልዎ እሞ እሳቶም ኣለዎም እቲ መጠን ሬት ክፍሊት ዝረኽብሉ። እቲ ቀንዲ ኣፍራዪ ሰብ ግን ወይ እቲ ዋና ናይቲ ንብረት ዝኾነ ይኹን ረብሓ ኣይረኽበሉን እዩ። ሕጂ እቲ ርትዓዊ ኣጠቓቕማ ዝበሃል ፍሉጥ እዩ። ሓደ ንኣካዳሚያዊ ዕላማ እንድሕር ኮይኑ፣ ካልኣይ ከምዚ ንክሪቲሳይዝ ክትገብር ወይ ከዓ ንህየሳ ኢልካ ትገብሮ። እቲ ሳልሳይ ከዓ ኣብቲ ፌር ዩዝ ንብሎ ንናይ ንጋዜጠኛታት ንገለመለ ሓበሬታ ኮይኑ ተመስሪሑ ናብ ህዝቢ ንክዝርጋሕ ማለት እዩ። ሕጂ እዚ ኣብዚ ግዜ እዚ ግን እዚ ቴክኖሎጂ ኣዝዩ እዩ ነቲ ርትዓዊ ኣጠቓቕማ ግሂስዎ እዩ ዘሎ። ሕጂ ርትዓዊ ኣጠቓቕማ ኣሎ ክንብል ኣይንኽእልን። ሓቂ ኢኻ፣ ንኣብነት ተምሃሮ፣ ሓደ ተምሃራይ መጽሓፍ ኣብ ጉግል ኣትዩ መጽሓፍ ዳውንሎድ ገይሩ ክጥቀመሉ ንትምህርቲ ንኣካዳሚ ግቡእ እዩ። ግን ክንደይ ተምሃሮ እዮም ሕጂ ዳውንሎድ ዝገብሩ ወይ ክንደይ ተምሃራይ ነዚ ካብ ጉግል ዳውንሎድ ዝገብሩ? ሕጂ ምናልባት እዞም በዓል ጉግል ወይ እቶም ናይ ድሕረ ገጻት ዘለዉ ይረብሕሉ ኮኑ። እቲ ኣፍራዪ ግን እቲ ቀንዲ ኣፍራዪ ዋና ናይቲ ንብረት ብዙሕ ረብሓ ይረኽበሉን እዩ። እዚ ሕጂ እቲ ሽግር ኣብ ዓለም ዘሎ። ስለዚ ዋላ ንፌር ዩዝ ርትዓዊ ዝኾነ ኣጠቓቕማ ኢልና ክንዛረብ ተኾይንና እቲ ዋና ብዘይህሰየሉ ኣገባብ እዩ ክኸውን ዘሎ። ሕጂ ግን ይህሰይ እቲ ዋና። ጽቡቕ። እሞ ከምዚ እንተ ደኣ ኮይኑ እቲ ዲጂታላዊ ዓለም እውን እናረቐቐ እዩ ዝኸይድ ዘሎ። ካብ ግዜ ናብ ግዜ ዝመጹ ዘለዉ ኣፕሊኬሽናት እውን ማእለያ ይብሎምን። ኣብ መዓልቲ ዳርጋ ክንደይ ስርቂ ይካየድ፣ ክንደይ መጥቃዕቲ ይካየድ፣ እቲ ኩናት ናይቲ ዲጂታል ከኣ ኣዝዩ እናገፍሐን እናተራቐቐን ይኸይድ ኣሎ እሞ፣ ኣብ ዲጂታላዊ ዓለም መሰል ዋንነትካ ብኸመይ ከ ክረጋገጽ ይኽእል? ማዕረ ማዕሪኡ ክትሳነ ስለ ዝግባእ፣ ክትስጉም ስለ ዝግባእ። ከቢድ እዩ ተስፋለም። ምኽንያቱ እዚ ኣብ ዲጂታል ዓለም ክስታይ የብሉን፣ ቋሚ ቦታ የብሉን። ኣብ ዓለም ብምሉኡ ፋሕ ኢሉ ዘሎ እዩ። ሕጂ ንኣብነት ሓደ ኤርትራዊ ናይ በዓል መሰል እንተሃልዩ እሞ ናቱ መሰል ኣብ ኢሮጳ እንድሕሪ ተጣሒሱ ንኢሮጳ ክኸይድ ኣለዎ መሰሉ ንኸረጋግጽ። ከቢድ ነገር እዩ። ሕጂ ናይ መጓዓዝይኡ፣ ናይ ገሊኡ፣ ናይ ጠበቓ ኣለካ። ምስዚ ዘሎ ናይ ኣካይዳ ናይ ዓለም ኣዝዩ ጽንኩር እዩ፣ ጸቢብ እዩ። ሕጂ እቲ ንሕና ንብረትካ ከመይ ጌርካ ትሕሉ ዝበሃል፣ ምናልባት እቲ ናይ ቴክኖሎጂ ምዕባለ ተመጣጣኒ ምስ ኮነ፣ ንኣብነት ኣብ ኣፍሪቃ ሕጂ ዳርጋ እዚ ቴክኖሎጂ እዚ ኣዝዩ ድሑር እዩ፣ የለን ክትብል እውን ትደፍር ኢኻ። ሕጂ እቲ ናይ ቴክኖሎጂ ተመጣጣኒ ክኸውን ኣለዎ። ንስኻ ምስ ካልኦት ከመይ ጌርካ ክትራኸብ ከም ዘለካ፣ ምስ ናይ ወጻኢ ዘሎ፣ ምስ ናይ ኢሮጳ፣ ምስ ናይ ኣሜሪካ፣ ምስ ናይ በዓል ኣውስትሬልያ ዘሎ ብቐሊሉ ክትረኽቦ ኣይትኽእልን ኢኻ። ከቢድ ስራሕ እዩ። ወጻኢታት የድልየካ። እቲ ክተረጋግጽ እንተኾይንካ ሕጂ መጀመርያ ናትና ቴክኖሎጂ እውን ክምዕብል ክኽእል ኣሎ። ናይ ዝኾነ ሃገር ናታ ናይ ዲጂታል ቴክኖሎጂ ክተማዕብል ክትክእል ኣለዋ። ምቁጽጻር ክህሉ ኣሎ ማለት እዚ ከምዚ መፍትሕ ጌርካ ምዕጻውን ምኽፋትን ናይቲ ቴክኖሎጂ እውን ኣሎ። መሰልካ ከም ዘይጠሓስ። ሕጂ እዚ ናይ ዓቕሚ ሕቶ እዩ፣ ናይ ብቕዓት ሕቶ እዩ። ክኢላታት ክህልዉኻ ክኽእሉ ኣለዎም። ኢንክሪፕሽን ዝገብሩ፣ ዳይክሪፕሽን ዝገብሩ፣ ዳኣስሩ ዳኣስሩ መፍትሕ ክህቡኻ ኣሎ። መፍትሕ ዓጺኻ ገዛኻ ክትከይድ እንተ ደኣ ኮይንካ መፍትሕ ክህልወካ ኣሎ። ሕጂ ንዋንነትካ ክተረጋግጽ እንተ ደኣ ኮይንካ ኸኣ ናይዚ ቴክኖሎጂ እዚ መፍትሕ ክህልወካ ኣሎ። ዓጺኻ ከፊትካ ክትኣቱ ንብረትካ ክተረጋግጾ። ሕጂ ቀሊል ስራሕ ኣይኮነን። ዓቕሚ ሰብካ ብቴክኖሎጂ ዝማዕበለ ክኸውን ኣሎ። ጎኖ ጎኖ ናይዚ ኣብ ዓለም ዝኸይድ ዘሎ ምዕባለስ ክንቋደሶ ክንክእል ኣለና። ክኢላታት ክህልዉና ኣለዎም ነዚ ነገራት እዚ ክኣስሩልናን ክፈትሑልናን ዝኽእሉ። እሱ እዩ ሕጂ እቲ ዋንነት መረጋገጺ። ኣብዚ እዋን እዚ ብኸምዚ ኢኻ ክትሕልዎ ትኽእል ዋንነትካ። ጎኒ ጎኑ ግን ንቕሓትካ ወሳኒ ኮይኑ ይስምዓኒ። ክነቕሑ ኣለዎም ቅድሚ ምጽዓንካ፣ ቅድሚ ምፍራይካ፣ ቅድሚ ምዝርጋሕካ ክትገብሮም ዝግብኣካ ነገራት ማዕረ ማዕሪኡ ክትሓስበሎም ኣለካ። ምኽንያቱ ጠቕሊሉ ስርቂ እዩ ዘሎ። ስርቂ ኸኣ ብዘይካቲ ንብረተ እምኖ ምግሃሱ ኣብ ሕብረተሰብ ናይ ዓለም እውን ዘኸትሎ ኣሉታዊ ሳዕቤን ኣሎ። ንኣብነት ናይ ምህዞ ናይ ሕክምና በሎ ሓበሬታ ምስ ወፀ ኣመስሪሖም ትርጉማቱ ቀይሮም እውን ዝፈጥርዎ ነገራት ከም ዘሎ እዩ ዝፍለጥ። እሞ ብጀካ እቲ ሃነፍነፍ ናይ ስስዐ ካልእ ዘኸትሎ ኣሉታዊ ሳዕቤን እንታይ ኣሎ? ክገርመካ፣ ኣብዚ ቀረባ ግዜ ሓደ መጽሓፍ የንብብ ነይረ፣ ኣብዚ ናይ ቴክኖሎጂ። ኣብ መዓልቲ ስጋብ 250,000 መጥቃዕትታት ይግበር ኣብ መዓልቲ። ሕሰቦ ሕጂ ኣብ ዓለም ሙሉእ 250,000 ኣብ መዓልቲ እንድሕሪ ኮይኑ፣ ኣብ ኣርባዕተ መዓልትስ 1 ሚልዮን መጥቃዕቲ ኣሎ። ኣበይ ሕጂ? ኣብ ኩሉ ናይ ትካላት፣ ናይ ውልቀ ሰባት፣ ናይ ንግዲ ትካላት፣ ኣብዚ ናይ ንርእሱ ኣብዚ ናይ ኣእምሮ ንብረት ከይተረፈ ዝሰራረቑ። ምኽንያቱ እሱ ቀንዲ ምንጪ ናይ እቶት እዩ ኮይኑ ዘሎ ሕጂ። ሕጂ ነዚ ናይ ኣእምሮ ንብረት ኣብ ተጻዒኑ ዘሎ ኣብ ዩቲዩብ ድዩ ገለ ድዩ፣ ነዚ ኩሉ እዚ መጥቃዕቲ ገብሩሉ ገንዘብ እዩ ከዓ ንሱ። ሕጂ ነዚ ገንዘብ መጥቃዕቲ ገይሮም ዝወስድዎ፣ ክገርመካ ኣብ 2017 ኣብቲ ወርሒ 5 ወርሒ 4 ኣቢሉ ሓደ ራንሰምዌር ዝተባህለ ቫይረስ ን150 ሃገራት ኣጥቂዑ። ሕጂ ነዚ ዳታ ናትኩም ክትመልስዎ እንድሕር ኮይንኩም ኣብዚ ሕሳብ እዚ ክንድዚ ገንዘብ ክፈሉ። ከምዚ ራንሰም ማለት ሲ ጅሆ ትሕዞ እሞ ክንድዚ ትኸፍል ክገድፈካ። እዚ ሕጂ ብዙሓት ሃገራት በዚ ተጠቂዐን ነይረን። ንርእሱ ናብ ወርሒ 5 2017 ብሪቲሽ ኤርዌይስ እቲ ናቶም ሰርቨር ተጠቂዑ፣ ብዙሕ ገያሻይ ኣብ ኤርፖርት፣ ኣብ ሄትሮ ኤርፖርት፣ ኣብ ዝኾነ ዓዲ ስጋብቲ ቫይረስ ተላዒሉ ዝፍታሕ ኣብኡ ዳርጋ ሰሙን ንኸውን ኣብቲ ኤርፖርት ስትራንድድ ኮይኖም ኣብኡ ዝድቅሱ፣ ኣብኡ መዓት ወፃኢታት፣ መዓት ክሳራ እዩ። ሕጂ ክትሪኦ ከለኻ በረራ ናይ ሓንቲ ነፋሪት ስጋዕ ክንደይ እቶት ከም ዝህልዋ ኣብ ሓደ ግዜ ሰሙን እንድሕር ኩሉ እቲ ኤርላይንስ ጠጠው ኢሉ ስጋዕ ክንደይ ሚልዮናት እቲ ክሳራ ስዒቡሉ። ሕጂ ኣብ ናይ ኣእምሮ ንብረት ጥራይ ኣይኮነን እቲ ሽግር ዝመፅእ፣ ኣብ ዝኾነ ናይ ንግዳዊ ንጥፈታት ዝርከቦ እንተ ደኣ መጥቃዕቲ ተገይሩ ብኡ መጠን ከዓ ከቢድ ክሳራ እዩ ዝመፅእ። ሕጂ እዚ ከምዚ ክንብሎ ዝፀናሕና እንተ ደኣ ክመጣጠን ክኽእል ኣለዎ እዚ ናይ ዲጂታል ዓለም፣ ዋላ እተን ምዕቡላት ኢና ዝበሃላ እየን ዝጥቅዓ ዘለዋ። ንሕና ግዳ ድኻታት ዋላ ሓንቲ ይብናን እቲ ዝርካቡ እንተተወሲዱ እውን ጉሂና ጥራሕ ኢና ንተርፍ እምበር ብዙሕ ዓቕምስ የብልናን። ከይድና በዓል ዓዲ እንግሊዝ ከይድካ፣ ኣብ ኤውሮጳ ከይድካ ተኸራኺርካ ምስ በዓል ዩቲዩብ፣ ምስ በዓል ዞም በዓል ጉግል ክትከራኸር ከቢድ ነገር እዩ። ካልእ ምናልባት ኣገዳሲ ነጥቢ ክንጠቕሶ ከዓ ጽቡቕ ኮይኑ ዝስምዓኒ ክልተ ዓይነት ወይ ድማ እቶም ሰርሰርትን ሰረቕትን ዝበሃሉ ኣለዉና። እዚኦም ዳርጋ ኪኖቲ ዕንወቶም ኣዛናይ ዝኾኑሉ እናሳቐዩኻሲ ዝምስጡኻን ዘገርሙኻን ስርቂ ኣሎ፣ ካልእ ከዓ ስግኣት ኣሎ። ብዛዕባ እዚ እንታይ ክንዝክር ንኽእል? ንሱ እንታይ መስለካ፣ ልክዕ ከምዚ ክንብሎ ዝጸናሕና ኣብዚ ናይ መድረኽ ናይ ድሕረ ገጽ ወይ እዚ ናይ ኢንተርኔት ኣጠቓቕማ ኣብኡ ክኢላታት ክህልውካ ክኽእሉ ኣለዎም። ምኽንያቱ ኩሉ ግዜ መጥቃዕቲ እንተልዩ ጸረ መጥቃዕቲ ክትገብር ኣለካ። ሕጂ እቲ ጸረ መጥቃዕቲ ንብሎ ንሕና እንታይ እዩ? ክኢላታት ነዚ ኣፍልጦ ኩሉ ነገር ክትገብር እኮ ክትፈልጥ ክትክእል ኣለካ መጀመርያ። ሕጂ ንቕሓት ጥራሕ ዘይኮነ ዋላ ነቲ ቴክኖሎጂ ክትመልኮ ክትክእል ኣለካ፣ ክትመሃሮ ክትክእል ኣለካ። ከቢድ ወፃኢታት እዩ ዝሓትት። ኢንፋክት ቀሊል ኣይኮነን ከምዚ ክተምህር። ሕጂ እንተ ደኣ ሰባት ተማሂሮም ክፈልጥዎ እዮም ነቲ ምስጢር። ምስጢር እንድሕር ተፈሊጡ ኸዓ መጥቃዕቲ ክገብር ከሎ ጸረ መጥቃዕቲ ኢኻ ትገብር። ሕጂ መብዛሕትኡ ግዜ እዞም ሃከርስ ዝበሃሉ ከምዚ ንመዘነጋዕ ገለ ኢሎም ዝገብርዎ መጥቃዕትታት እዩ። እዚኣቶም ሕጂ ብዙሕ ተጓዳእቲ ይኮኑ። ሕጂ ነዚኣቶም እቶም ዓበይቲ ኩባንያታት ናይ እዚ ናይ ዲጂታል መራኸቢታት ይቆጽርዎም እዮም። ረኺቦም ይቆጽርዎም፣ ይኸፍልዎም ደሞዝ። ምኽንያቱ ነቲ ቫይረስ እንድሕሪ ኣማዕቢሎም መሶም ጸረ ቫይረስ እውን ከማዕብሉ ይኽእሉ እዮም፣ ይፈልጥዎ እዮም። ስለዚ ነቶም ሃከርስ ዝበሃሉ ወይ ነዞም ስታይ ዘይኮኑ፣ ሓደገኛታት ዘይኮኑ እንተተረኺቦም የሰልጥንዎም፣ ዝያዳ ይኸፍልዎም ከዓ። እቲ ኣዝዩ ኣሸጋርን ሓደገኛን እቲ ክራከር እዩ። ሰንጢቑ ኣብ ዓበይቲ ናይ ፋይናንሳዊ ትካላት ሰንጢቑ ኣብ ኩሉ ነገራት ወረ ዋላ ይደልየካ፣ ደድሕሬኻ ይኸይድ፣ ደድሕሬኻ እናኸደ ኩሉ ንጥፈታትካ ይከታተለካ እሞ ገለ ጉድለት እንድሕር ኣልዩካ እዚ ጉድለት ስለ ዘለካ እውን ከጋልጸካ ወይ ከም ዝግበር ኢሉ እውን ከም ጅሆ እውን ይሕዘካ እዩ። ንርሱ ኣብዚ ናይ ሳይበር ቴሮሪዝም ዝበሃል ብዙሕ ስግኣት ዝፍጠር ሕጂ ዋላ ኣብ ምድረ በዳ ኮይኑ በዘን ምዕቡላት ሞባይል ወይ ምስ ሳተላይት ዝራኸባ ኮምፒውተራት ገይሩ ክራኸብ ይኽእል እዩ። ሓደ እቲ ዓቢ ስግኣት ዘሎ ሕጂ ነዘን ዓብ ሓያላት ሃገራት ዘለወን ናይ ኒክሎሳዊ ቦምባታት ድዩ ኒክሎሳዊ ጸዓት ዘፍርያሉ ሰርሲሮም ኣትዮም ነቲ ኮድ ሰይሮም ኣትዮም ከባርዕዎ እውን ይኽእሉ እዮም። እዚ ሕጂ ሓደ ካብቲ ኣብ ዓለም ዘሎ ስግኣት ማለት እዩ። ናይ ቁጠባ ሰርሲርካ ንብረት ምውሳድ ወይ ገንዘብ ምውሳድ፣ እዚ ዝቐለለ እዩ። ከምዚ ሓደ ግዜ ኣብ ደቡብ ኣፍሪቃ ኣብቲ 2003 ተምሃራይ ከለኹ ብኡ ሓደ ካብ ስትራንድ ትበሃል ከተማ ከባቢ ኬፕታውን እያ። ነቲ ናይ ኣብሳ ባንክ ዝበሃል ዝዓበየ ኣብ ኬፕታውን ዘሎ እንታይ ገይሩ? ሰይሩ ኣትዩ። ሰይሩ ኣትዩ እንታይ ገይሩ? ካብ ነፍሲ ወከፍ ዓሚል 1 ራንድ እናጉደለ ናይ ሚልዮን ራንድ ሕሳብ ናቱ ከፊቱ ኣብኡ እትይዎ። ሕጂ ብለይቲ ሰርሲሩ ኣትዩ ደቂሱ ንግሆ እቶም ናይ ኣይቲ ክኢላታት ናይ ኣብሳ ባንክ እንተረኣዩ፣ ሕሳባት ተቐያይሩ ርዮም። 1 ሚልዮን ኣታዊ። ሕጂ በየን ኣትዩ በየን ወፂኡ ኩሉ ግዜ ምክትታል ኣሎ። ከታተሉኻ እዮም። እቲ ገንዘብ እቶም ክኢላታት ሕጂ እዚ 1 ሚልዮን ሕሳብ በየን መፅዩ፣ ካበየናይ ትራንስፈር ኮይኑ? ሕጂ ንሱ እንታይ ገይሩ? ካብ ነፍሲ ወከፍ ዓሚል 1 ራንድ እዩ ወሲዱ። እዚ 1 ራንድ ሕጂ ነቲ ዓሚል ምናልባት ናይ ኣገልግሎት ክፍሊት ክትመስሎ ትኽእል እያ። ንሱ ግን ካብ ሚልዮን ሰባት ሚልዮን ራንድ ሰሪቑ። ድሕሪኡ እቶም ክኢላታት ተሸጊሮም ብጣዕሚ፣ ኣብ መወዳእታ ግን ረኺቦሞ። 1 ሚልዮን ከም ዝኣተወት፣ ካብ ነፍሲ ወከፍ ዓሚል ከዓ ካብቶም ሚልዮን ሰባት 1 ራንድ እናጉደለ ስለ ዘእተወ፣ እዚ ሓድሽ ሕሳብ እዚ በታ ኣይፒ ፕሮቶኮል ናቱ ገይሮም ደልዮም ረኺቦሞ። ገዝኡ ኮፍ ኢሉ ከሎ ተታሒዙ ብፖሊስ ማለት እዩ። ሕጂ ከምዚ ክትገብር ሕጂ ናይዚ ናይ ዲጂታል ቴክኖሎጂ ክኢላታት ክተፍሪ ክትክእል ኣለካ። ኣፍልጦ ዘለዎም ሰባት። ቀሊል ነገር እዩ፣ ክተምህሮ ትኽእል ኢኻ፣ ወፍሪ ትገብረሉ ኢንቨስትመንት እዩ። ስለዚ ነዚ ኩሉ እዚ ሽግር ናይ ቴክኖሎጂ ኣብ ነፍሲ ወከፍ ሃገር ንክትቆጻጸር እንተ ደኣ ኮይንካ፣ ናትካ ክኢላታት፣ ናትካ ፈላጣት ሊቃውንቲ ክተፍሪ ኣለካ። ብሕጋዊ ሸነኽ ከመይ ይተሓዝ ኣሎ? እቲ ዝዓበየ ጉዳያት ከመይ ይረአ ኣሎ? ሕጂ እንታይ መስለካ፣ ምስ ናይ ኣብዚ ናይ ሓደ ብዛዕባ ናይ ብሕልፊ ምስ ናይ ኣእምሮ ንብረት ዝምልከት እዚ TRIPS፣ Trade Related Aspects of Intellectual Property ዝበሃል ኣብ ትሕቲ TRIPS ኣግሪመንት 135 ሃገራት ዝተሰማምዓሉ ኣብ ትሕቲ ወርልድ ትሬድ ኦርጋናይዜሽን ዝመሓደር ኣሎ። ነዚ ምስቲ ናይ ኣእምሮ ንብረት ዝተኣሳሰር ነገራት፣ ናይ ንግዲ ምልክት ድዩ፣ ናይ ፓተንት ድዩ፣ ናይ መሰል ደራሲ ድዩ፣ ምስ ሙዚቃ፣ ምስ መጻሕፍቲ፣ ምስ ኩሉ እዚ ኣብቲ ዓለም ለኻዊ ክሳይ እንድሕሪ ኣጋጢሙ ዝኾነ ኣብ ወርልድ ትሬድ ኦርጋናይዜሽን ክሳይ ክተቕርብ ትኽእል ኢኻ። ጥርዓን ተቕርብ፣ ክሲ ተቕርብ። ንኣብነት ኣሜሪካን ቻይናን ብቐጻሊ እየን ዝካሰሳ ብዛዕባ እዚ ናይ ታሪፍስ። ምኽንያቱ ቻይና ኣሜሪካ ሰሪቓኒ ኢላ ትኸስስ፣ ቻይና ኣይሰረቕኩን ትብል። ብዙሕ ምስጢራት ናይ ወታደራዊ ከይተረፈ እውን ይስረቕ እዩ ኣብዚ ግዜ እዚ። ሕጂ ነዚ ብዓለም ለኻዊ ደረጃ ዝርኢ ሓደ እዚ ኣካል እዚ ኣለና። ካልእ ናይ ኣብ ኣሜሪካ ኣብዚ ዝኾነ ኣብ ዌብ ፔጅ ንዝርከብ ንብረት ናይ ኣሜሪካውያን ናይ ምሕላው መሰል ኣለዎም። ከምኡ ዝጠበቐ ምስ ዝኸውን ሕጂ ኣለካ። ዋላ ኣብዚ ናይ ንግዲ ምልክት እውን፣ ኣብ ናይ ንግዲ ምልክት ወይ ኣብዚ ናይ ኣገልግሎት ምልክት ንብሎ ከምዚ፣ ወይ ከዓ ናይ ንግዲ ክዳን ንብሎ ኣሎ። ከምዚ ናይ በዓል ማክዶናልድ ሕጂ ብጫን ቀይሕን ናቶም ናይ ንግዲ ክዳን እዩ። ከምዚ ናይ ንግዲ ምልክት ምልክቶም እዩ። ሕጂ እዚ ከምዚ ከጋጥም ከሎ ቀጥታ ኣብ ናይ እዚ ዝብለካ ዘለኹ ናይ ዓለም ለኻዊ ናይ ንግዲ ውድብ ኣብኡ ተኻሲስካ መሰልካ፣ እዚ ዓበይቲ ትካላት እየን ከምኡ ክገብራ ዝኽእላ። ሕጂ ብውልቀ ሰብ ደረጃ ብዙሕ ክተድምዓሉ ኣይትኽእልን ኢኻ። ግን እንተ ደኣ ዓብዪ ትካል ኮይኑ ወይ ገፊሕ ንብረት እንተ ደኣ ኮይኑ፣ ብኸምዚ ኣብቲ ዓለም ለኻዊ ናይ ክሳይ ክትዕወተሉ ትኽእል ኢኻ። ካሰሳ እየን ዓለማት ሕጂ ዝኾነ ይኹን ምስ ዋላ እውን ኣብቲ ናይ ንግዳዊ ኣጠቓቕማ ናይ ግብሪ ናይ ገለ ካብ ሃገራት ናብ ሃገራት ዝንቀሳቐስ ንብረት ምናልባት ሕጂ እዚ ናይ ዲጂታል ዓለም ከም ደንበ ስለ ኮይና ዘላ ዓለም ኣብኡ ዝግበር ምንቅስቓሳት ሕጂ ቀሊል እዩ፣ ግን ኣሸጋሪ ኸዓ እዩ። በቲ ሓደ ወገኑ መሰልካ ንኽተረጋግፅ ኣዝዩ እዩ ዝኸብደካ። ግን እዘን ዓበይቲ ትካላት ንኣብነት ምስ እዚ ናይ ኣእምሮ ንብረት ዘለወን ኣብኡ ውዕል ገይረን እየን። 135 ሃገራት ሕጂ ዝፈረማሉ እዩ ማለት እዩ። እዚኣተን ሕጂ ኣባል ሃገራት እንድሕሪ ኮይነን ኣብኡ ናይ ምድናይ ስልጣን ስለ ዘሎ ካልእ ዓንቀጽ 17 ናይዚ ስምምዕ እዚ ምስ ናይ ፓተንት መሰል ዝሕሉ ብንጹር ኣስፊርዎ ኣሎ። ዋላ ኣብዚ ናይ ንግዲ ምልክት ናይ ፓተንት ናይ መሰል ደራሲ ብንጹር ክትከራኸር ትኽእል ኢኻ እንተ ደኣ ዓቕምን ክእለትን ሃልዩካ። ሕጂ ጠበቓታት የድልዩኻ፣ ናይ ሕጊ ክኢላታት ኣማኸርቲ የድልዩኻ። እሶም ከኣ ብቐሊሉ ክስታይ ዝገብሩ ይኮኑን፣ ዝኽፈሉ እዮም። ሕጂ ንስኻ እቲ ተጣሒሱ ዘሎ መሰልካ ብዙሕ ክሳራ ዝወርደልካ እንድሕሪ ኮይኑ ኣብ ናትካ ጠበቓታት ጌርካ ብናትካ ናይ ሕጊ ክኢላታት ጌርካ ኣብ ናይ ውድብ ዓለማዊ ንግዲ ክሲ ኣቕሪብካ ኣብኡ ክትከራኸር ትኽእል ኢኻ። ብኡ ቢልካ ከዓ መሰልካ ተረጋግጽ ማለት። ከኣል እዩ ማለት እዩ። ከኣል እዩ። እቲ ዓቕሚ ጥራሕ እዩ ዘድሊ። ዓቕሚ እዩ ሕጂ እቲ። ሕራይ ኣብ ጉዳያትና ተመሊስና ክንርኢ እንተ ደኣ ኮይንና ዝተፈላለየ ነዚ ዲጂታላዊ ዓለም ተጠሚቱ ምስቲ ናይ ስነ ጥበባዊ ፍርያት እንተ ደኣ ርኢናዮ ድሮ ናይ ፎቶግራፍ ስራሓት ካብ መጽሓፍቲ ተቖንጭሉ ብትረኻ ናይ ዩቲዩብ ይኸይድ። ካልእ እውን ብዘይካ እዚ ናይ ሙዚቃ ናይ ፊልም ማለት እዩ፣ ንባዕሎም እቶም ወነንቲ ናይ ዩቲዩብ እውን ንባዕሎም ካብ ሓደ ናይ 5 ሰከንድ በሎ ክሳብ ሰዓታት ዝኸይድ እንታይ ይርእዩ፣ ክንደይ እቶም ዝርእዩሎም ዝፈትውሎም ከምኡ እናበለ እቲ ምዝርጋሕ ርኽበታቱ ይዓቢ እዩ። ሕጂ ዝኾነ ስነ ጥበበኛ ከምዚ ምዃኑ እንተ ደኣ ፈሊጡ ቅድሚ ናብ ከምዚ ዓለም ዓቕምን ክእለትን ፍልጠትን ሒዙ ምእታዉ እንታይ ክገብር ኣለዎ ትብል? ኣብ መወዳእታ ንእግረ መገድኻ ማለት እዩ ንስነ ጥበበኛታት ኣፍረይቲ ስነ ጥበብን ዝያዳ ተበራቲዖም ኣብዚ ዲጂታላዊ ዓለም እውን ማዕረ ማዕረ ዕጥቂ ገጢሞም ምእንቲ ንቕድሚት ክስጉሙ እንታይ ትብል? ሕጂ እንታይ ይመስለካ ተስፋኣለም፣ ኩሉ ግዜ ክትጥርነፍ እዩ ዘለካ። ስነ ጥበበኛታት ድዮም ዋላ ናይ ማሕበራት ናይ ንግዲ ምንቅስቃስ ዘለዎም ክጥርነፉ እዩ ዝግባእ። ምክንያቱ ኣብዚ ግዜ እዚ እቲ ምጥርናፍ ሓይሊ እዩ። ንኣብነት ናይ ማሕበር ሙዚቀኛታት ኣሎ፣ ካልኦት ማሕበር ናይ ደረስቲ እውን ክህሉ ኣለዎም። እዚኦም ሕጂ ነቲ ናይ ኣእምሮ ንብረት ንሶም ዘፍረይዎ ንብረቶም ዝኾነ ክቆጻጸርዎ እንድሕሪ ኮይኖም ማሕበር ክህልዎም ኣለዎ። እቲ ማሕበር ከኣ ነቲ መሰላቶም ዝጣበቕ፣ ንኣብነት ማሕበር እንድሕሪ ጌርካ ገለ ክፍሊት ክህሉ እዩ። በዚ ክፍሊት እዚ ነቶም ኣብ ደገ ዘለዉ ኣብ ዩቲዩብ ድዩ ገለ ድዩ ዝዝርግሑ ሰባት ክትረኽቦም ክትክእል ትኽእል ኢኻ። ናብኡ ኬድካ ናይ ምክርኻር፣ ናብኡ ኬድካ መሰልካ ናይ ምሕታት ኣሎ። ስለዚ እቶም ስነ ጥበበኛታት መጀመርያ እቲ ንብረቶም ስቕ ኢሎም እውን ክዝርግሕዎ የብሎም። ክዝርግሕዎ እንድሕሪ ኮይኖም ኣትሊስት ውሕስነት ዘለዎ ኣዘራግሓ ክህልዎም ኣለዎ። ከመይ ገይሮም ዝዝርግሕዎ? ምስ በዓል ዩቲዩብ ድዩ ዋላ ምስዞም ካልኦት ኣብ ዌብሳይታት ብኸመይ ገይሮም እረዳድኡ፣ ብኸመይ ይሰድዎ? ካልእ ኣብዚ ሃገርና ከዓ እዚ ናይ ብሕልፊ ዜጋታት ኣብ ደገ ዘለዉ ከምዚ ናይ ዌብሳይት ናይ ገለ ዘለዎም እንተ ደኣ ኣልዮም ኣብዚ ኤጀንት ክህልዎም ከም ዘለዎም ክግበር ኣሎ። ምክንያቱ እቲ ኤጀንት ናቶም ዝኾነ ይኹን ስነ ጥበባዊ ስራሓት ምስ ተዘርግሐ ንእቶቱ ዝምልከት ንገለ ዝምልከት ክትቆጻጸሮ እንድሕሪ ኮይንካ ኣብዚ ወኪል ክህልወካ ክኽእል ኣሎ። ሕጂ እቶም ናይ ደገ ብሕልፊ እቶም ኤርትራውያን ኣብዚ ስነ ጥበባዊ ስራሓት እዚ ዝነጥፉ ብሕልፊ ምስ ናይ ምዝርጋሕ ናይ ስነ ጥበባዊ ስራሓት ኣብ ዩቲዩብ ድዩ ኣብ ጉግል ዝዝርግሑ ኣብዚ ወኪል ክህልዎም ኣሎ። ምክንያቱ እቲ ነዞም ኣብዚ ዘለዉ ሕጂ ውሕስነት ክኸውን ይኽእል እዩ። እምበር እዚ ሓንሳእ ኣብ ፍላሽ እንድሕር ኣትዩ፣ ከም ገለ ኢሉ ናብ ካልኦት ኸይድ እሞ በቃ ብኡ ቢልካ ከሲርካ ኢኻ። ብዲቪዲ ሓንቲ ዲቪዲ ተወሲዳ ኣብኡ ይዝርጋሕ ከሲርካ ኢኻ። ሕጂ ንሕና ናትና ናይ ዌብሳይትስ እውን ክህልወና ክእል ኣሎ። ናትና ናይ እዚ ናይ ዲጂታል መሳርሒ እውን ሓደ ሓደ ግዜ ዋላ ሚኒስትሪ ዜና ከይተረፈ እዩ ዝስረቕ ኣብዚ የስተብህል እየ። ምክንያቱ ኣብቲ ናይ ካልኦት ናይ ዩቲዩብ ናይ ገለ ትሪኦ እቲ ናይ ኤረ ቲቪ ዝብል ኣርማ ኣብኡ ትሪኦ። ሕጂ ዋ እዚ ሲ ካብ ኤረ ቲቪ ዳውንሎድ ገይሮም እዮም ዝዝርግሕዎ ዘለዉ። ስለዚ መሰል ደራሲ መሰል ናይ ኩሉ ግዜ ኣይሕሎን ዘሎ ጥሓስ ኣሎ። ሕጂ ነዞም ከምዚ ዝገብሩ መንግስቲ ብወገኑ እውን ክኢላታት ክስታይ ገይሩ ኣዋፊሩ እንድሕሪ ጥሕሱሉ እዮም ኮይኖም እሞ ዝረብሕሉ እዮም ኮይኖም ኣብቲ ፌር ዩዝ ብዙሕ ኣየዛርበካን እዩ። ምክንያቱ ፌር ዩዝ ንስኻ ንትምህርቲ ወይ ዝኾነ ንምርምር። ንምርምር ኢኻ ከምኡ ትገብር። እዚ ግን ኮመርሻላይዝ እንድሕር ገይሮም ካባኻ ወሲዶም እቲ ናይ መሰል ናትካ ጥሒሶም ዘርጊሖሞ እዚ እውን ብዓብኡ ፋይናንሳዊ ረብሓ ይረኽቡ ስለ ዘለዉ ክሕተትሉ ኣሎም። ምክንያቱ እቲ መሰል ናይ ደራሲ ኩሉ ግዜ ይርኡ ኣብዚ ናይ ኤረ ቲቪ ዝኾነ ፕሮግራም ተቕርብዎ ወይ ደርፊ ድሓረይ ኣብቲ መወዳእታ ናይ መሰል ደራሲ ዝተሓለወ እዩ ዝብል ኣሎ። ነዚ እናረኣዮ ከሎ እንድሕሪ ዳውንሎድ ገይሩ እሞ ኣብ ናይ ሸቐጥ መዓላ ውዒልዎ ክሕተተሉ ክኽእል ኣሎ። ናይቲ ደፍራኻዮ ዋጋ ፃማ ኩሉ ምክንያቱ ሓደ ስራሕ ክትሰርሕ ከይደቀስካ ኢኻ ትዓት። ለይትን መዓልትን ስነ ጥበብ ድዩ ዋላ ስነ ፅሑፍ ድዩ ዝኾነ ናይ ንግዲ ምንቅስቃስ እውን ይኹን ንኣብነት ናይ ንግዲ ምልክት ዋላ ናይ ምህዞ ከይደቀስካ ኢኻ ትሓድር። ሕጂ ናይቲ ከይደቀስካ ዝሓደርካዮ ዝረሃፅካሉ ዋጋ ክትረኽበሉ ኣለካ። ካልኦት ክብለፅሉ የብሎም። እሱ እዩ ሕጂ እቲ ቀንዲ መትከል ናይ ኣእምሮ ንብረት። ሰለስተ መትከላት ኣለዋ። ሕጂ ናይ ጆን ሎክ ዝብሎ ዝኾነ ይኹን ንብረት እንታይ ዝብል ንሱ ስኪል ናትካ፣ ናትካ ክእለት፣ ናትካ ብቕዓት፣ ናትካ ጃጅመንት፣ እዚ ኩሉ ርሂፅካ ደፍረኻዮ ምእንታን ክሕለወልካ ኣለዎ። እንተዘይተሓልዩ ሰባት እውን ተተባቢዖም ክሰርሑ ኣይክእሉን እዮም። ካልእ እዚ ሄግል ከ እንታይ ይብል? እቲ ፐርሶናሊቲ ቲዮሪ ዝብሎ ክብሪ ናይቲ ስነ ጥበባዊ ድዩ መሃዚ ድዩ እንተሓሊኻ እሱ ተተባቢዑ ክሰርሕ ይኽእል እዩ። ስለዚ እቲ ክብሪ ናይ ዋና ናይ ንብረት ኩሉ ግዜ ክሕሎ ክኽእል ኣሎ። ሳልሳይ ጀረሚ ቤንታም እንታይ ይብል? ብዩቲሊቲ ቲዮሪ ናይ ተጠቃምነት ቲዮሪ ዘምፅእ ሓደ ስነ ጥበባዊ እንተ ደኣ መሰሉ ሓሊኻሉ ወይ ዝኾነ ይኹን ናይ ስነ ፅሑፍ ክኢላ ናይ ኣእምሮ ንብረት መሰሉ እንተ ደኣ ተሓልዩ እቲ ህዝቢ ተጠቃማይ ይኸውን። ስለዚ ምእንቲ ህዝቢ ክጥቀም ናይ ኣእምሮ ንብረት ዋንነት ብሕጊ ክሕሎ ኣለዎ። እዚ ሕጂ እንታይ እዩ? ኣብቲ ሓደ ለይትን መዓልትን ፅዒሩ ስለ ዘፍሪ ንብረቱ ስለ ዝኾነ ክሕለወሉ ኣለዎ። ካልኣይ ናቱ ፐርሶናሊቲ ናቱ ስብእና። ውልቃዊ ንብረት። ንብረቱ ክሕለወሉ ክእል ኣሎ። ሳልሳይ ከዓ ምእንታን ህዝቢ ተጠቃምነት ክረክብ መሰሉ ክሕለወሉ ኣለዎ። በዚ ምኽንያት እዚ ሕጂ እቲ ኩሉ እዚ ዝፈሪ ዘሎ ዋላ ኣብዚ ናይ ዲጂታል ዓለም ንረብሓ ናይ ደቂ ሰባት እዩ ዘዛኒ ዝምህር፣ ንጥዕና ከምዚ ሕጂ ንሪኦ ዘለና ናይ ኮሮና ቫይረስ ዝመፅእ ዘሎ ናይ ክታበት ክታበት ሕጂ ንክንደይ ዓመታት እዩ ነዚ ረኺቦም ዘለዉ ሊቃውንቲ ን20 ዓመት ድዩ ን15 ዓመት መሰሎም ዝተሓለወ ክኸውን ኣለዎ። ካብኡ ብሚእታዊ 60% ድዩ 50% ክፍሊት ን10 ዓመት ንገለ ክወሃብ ክኽእል ኣሎ። እዚ ሕጂ እንታይ እዩ? ነቲ ሕብረተሰብ መድሃኒት ትረኽበሉ ኣለኻ። ናይቲ ኣፍራዪ ናይቲ ክኢላ ኸ መሰሉ ትሕልወሉ ኣለኻ። ምኽንያቱ ሮያልቲ ትወስድ ኣሎ፣ 60% ድዩ 50% ድዩ ክትህቦ ከለኻ ናይቲ ለይትን መዓልትን ከይደቀሰ ኣብ መጽናዕቲ፣ ኣብ ሪሰርች ዝገበሮ ክብሩ ኢኻ ትሕሉ፣ ክብሩ ዝንኡ። ስለዚ እንታይ እዩ እቲ ብሓፈሽኡ ኣብዚ ናይ ዓለም እቲ ቀንዲ መሰል ናይ ኣእምሮ ንብረት ክሕሎ እንተ ደኣ ኮይኑ፣ ብኡ መጠን ከምቲ ኣቐዲምካ ዝበልካዮ ንቕሓት ናይቲ ሕብረተሰብ ሓደ፣ ካልኣይ ብቕዓት ናይ ክኢላታት፣ እዚኦም ከኣ ክህልዉኻ ኣለዎም። ኣክሰስ ክትቦም ኣለካ። ክመሃሩ ኣጽኒዖም ከኣ ክሰርሑ እንድሕሪ ኮይኖም፣ እዚ የድልየና ማለት እዩ። እሞ ኣቶ ዜናዊ ሃይለ፣ ኣዝየ የመስግነካ። ካልእ ግዜ እውን እዚ ምዕባለ መወዳእታ ስለ ዘይብሉ ተራኺብና ክንውስኽ፣ ሓደሽቲ ሓደሽቲ ምስ ረኽባታትን ምስ ንቕሓትን ተኣሳሰር ተመክሮታት ክንለዋወጥ ከኣ ተስፋ እገብር። ደጊመ ብስም ተኸታተልቲ የመስግነካ። የቐንየልና። ኣየቐንየለይ ተስፋኣለም። ኣነ እውን ምስዚ ናይ ዲጂታል ዓለም ተጓይየ ገለ ሓበሬታታት ኣኪበ ክጸንሕ ተስፋ እገብር። ስለዚ የቐንየለይ። ዝኸበርኩም ተኸታተልትና፣ ምስ ናይ ሕጊ በዓል ሞያን ጠበቓን መምህርን ኣቶ ዜናዊ ሃይለ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።